ፈሊጠ ኢልካኒ ኢኻ። እሞ ቀትሉና ዶ ኾኑ? ይቐትሉና ዶ? እንታይ ስለ ዝገበርና ደኣ ቀትሉና? ኣንታ እዚኦም እንታይ ዘለዎም? ምቕታል እኮ ከም ቁርሲ እኮ እዩ ንዖም። ምቕታል ከም ቁርሲ እኮ እዩ። ኣለላ ኣቢልካ ደሞ ሰብ ቀተል እዩ። እንታይ ፈሊጠ ኢልካኒ ኢኻ? ኣብዚ ኸዓ ጸኒሐ፣ ጡፍ ኢልካ ኣሎ። ኣብ ገዝኡ? ዋ፣ ገዝኡ እንድዩ። ባዕሉ ይፈልጥ ኣታ። መጎስኹም እንታይ በል? ሱቕ በል ኣብ ዘይመዓድና ከይተእትወኒ። ኣታ፣ ብርቱዕ ሕማም ካብ ሞት ኣይሓልፍን እዩ። ኣነ እኮ እንታይ ድየ ሰሚዐ? እታ ጓለይሲ ጠፊኣ ኣላ ኢሎምኻ። ጠፊኣ ኣላ እታ ጓለይ። እታ ጓልካ? እወ። ናበይ ከይዳ? እንታይ ፈሊጠ? ሱቕ እንዶ በል፣ ሱቕ በል፣ እዚ መጎስካ ምሳኻ ንበል ኣልኩ። ቅድም ምስ ቴም ናብ ጨምና ረእዮ፣ ቴም ሒዞማ መጺኦም። እንታይ ኢኻ ተብሰሎም እዚኣ ሕጂ ሒዞማ መጺኦም? ክንሰምዕ ዶ ከለና ዶ ሰሚዖምና ኮኑ? ተስምዕዋ። ኣነ እኮ ነጊረካ እኮ ነይረ ሞጎስ፣ ኣነሲ ናይ ጥላሁን እኮ እየ ዝሰምዕ ነይረ። መጺኻ ዜና ቀይራ፣ ዜና ቀይራ።